كم يتمسيو خبركم تعذبتين لومي ربع مشات استدالو زينا وشت هاجر نوتا حيزنا قريبنا لنا أعرب زينا سامسون هايله فلما كندي نتوتا زينا نتفتات مكوزة عرام بتأم دربدا هاب ملا هاجر بتصبو السلاسل كم زلو منيستر حرش حبيرهم أونو زوابارنتو مايكو عتات نمفواس ما تتاو صراحاتي كايد اللهم أب حوسخة ما شامبقو زناب أب أبايتن زرعتن قدعة أوريدوم بريزيدنت فرنسا أب عراق أنا يسرح مبتصح بتصيموم روسيا نمتتتاو قدامويان حيلتاتها ببوليتيكاو قديات بيلاروس كونينا چاينان هندن بقداي وتهدراو مسفعفحن حد حدن يوعى أصالوها أب استفلالية كوابيتات هاجرنا كاب مودعتا سومون ورحن حاسب بنقص جلتات كرة الجمرة وراران بتاع جنا يقتصل سلزلو نمكو تتصار استجمر عمام بوهدتي سلاسل كم زلو منيستر حرشة لومي أب زلعخو حبري تافليتهم قرمسكال قرز جهر بمسارة تحبريتها أبزوب عن سبا كاب سلاسن هاسك غصة الجمرة وراران بطان مقوصار زاقيت أب نوسان زوباتات عتكاليزان إلا برعدن قلبن أبلع لسلسة 100 هكتار سفيح قوصراو السرحاتي كايد كمزلو كفلة تخايل الله أثي وراران بطا أبن زوب عتكاليزان أب كبابتات جاقيرن معالدن أبن الزوبا إلى برعيد أب كبابي حسيتن حدش عدن أبن الزوبا قلب دما أب كبابي بلتان زينن كمستغزتايو حبريتا منستر حرشا زنزر بتماساسها لي أبزي سالستزي أب زوبا سميناوك إحب حري أبن أسان زوباتات أفعابت شعبن فورون استرأي أنبت أمدربدا نمقود صار بزتجمر عمام زاقي تابع ل450 هكتار سفيح قدر صراو سرح كايدن كله تسرح قنا يغسل كمزلو كابتي بوتاس ترخب حبريتها أنسيرو أب زوبا مأكلون كاب عسران تشعت النها سكل تشحن عسران جمرة ورار عسل أنبت أمدربدا أب حرشا قدقات كيورده أب تحت قصر نمو علو بحيال وهدت أبلات حيلتات مكالخال من محضراتن كإلاتات حرشان سربالع مدهانيت بمنصاق سفيح قصر وسرحاتي كهيدا اللهم أبزي سالستزي أبن الزوبا سرجقا عدتات الدفرة قرمن قازينن أب أستاذ كل 100 هكتار نسترائي أنبت أنا مقوصار بستوس دس قمتي أب حرشتات زتقس قدعات كيورده بحيال هزبا وتصادفو سربالع مدهانيت بمنصاق نمقوصارو عوت مختك أسئل اللهم أب زوبا دوبون أبزي سالستزي بنقص متن أب كباب عشرفتون عد صنعين كمون أبنو الزبادك أم حرك كباب عد روسو نسترأي ورار أنبطا عود قصراو سرحات كمستخيادلو منيستر حرشة أفليتو كمون أب زبادو باوكح بحري أب نقصان زباتات أرعتان ماكل دان كاليان أب وشت هاجر تتصفيهم نزفاريو وحود متن زلوهم كبكبتان مدفع عود قصراو سرحات بأد معنتي قصل كم زلو كابتي زوبا سرخب حبريتها ينصر بحفشة أب زوبا مأكل أبنو الزوبا سرجغا عدتات انبادره زاقر دنبزاول وكي مقركا دنبزان مسفنتو تعرشي عدجين عنالاي شمانوغس العلاي شمانوغس تحتاي كومون عد رقيث أبنو الزوبا بريخ أب كباب عد بدل أب كبابي أسمرادما أب درفون عد نفاسن أب زوبا دوبب أبوسن كبابي تاتم الزوبا سنعفة عد غيح دك أمحارن دباروبان عوت نتفتات مدفع أنبتات خايد اللون أزي أب هاجرنا تقصيت زلو ورار أنبتا يخون أمريتنا تتصفيو زرابح زلو أنبتا مدربدا زرقحقو قنا أسكافس لزلو هزبي من محدارات أبلات حالتات مكل خالن كإلاتات حرشان عطب مكتالات كقبرون هصوص حبريتا كم محلالفون كم وتردما اتسقات ورار أنبتا كسابة زغنطت قبراوز أربالعناي من ساق نتفتات أبوان ليتت رايك كايد كمون هزبين سراويتن أبركتوهم بزحية لك قصل منستر حرشة يسوع أبزوبا قرن أفريقيا تخسيت زلو لبدا أنبتا مدربدا قنا بالصفح ملكو يغسل كم زلو وقعوي حبريت على ما ودب مقبر حرشان ينصر
ኤርትራውያን ነበርቲ ሮማ ኢጣልያ ሪያድ ስዑድ ዓረብን ጁባ ሪፐብሊክ ደቡብ ሱዳንን መበል 59 ዓመት ዝኽሪ ምጅማር ብረታዊ ተጋድሎ ህዝቢ ኤርትራ ብልዑል ሓበን ጸንቢሎም ብ30 ነሓሴ ኣብ ሮማ ብ31 ነሓሴ ኣብ ሪያድ ብሓደ መስከረም ድማ ኣብ ጁባ ኣብ ዝተኻየደ ናይ ዝኽሪ መደባት ኣምባሳደር ኤርትራ ኣብ ኢጣልያ ዶክተር ፍስሓ ጽዮን ጴጥሮስ ፈጻሚት ጉዳያት ኤምባሲ ኤርትራ ኣብ ስዑድ ዓረብ ወይዘሮ ወይንገረስ ጊሄር ከምኡውን ቆንስል ኤርትራ ኣብ ደቡብ ሱዳን ኣቶ ጸጋይ መሓሪ ነቲ ዕለትን ርዝነቱን ዝምልከት መግለጺ ቀሪቦም ንሳቶም ኣስዒቦም ንትርጉም ባሕት መስከረምን ኣብ ታሪክ ሓርነታዊ ቃልሲ ህዝቢ ኤርትራ ንእትሕዞ ፍሉይ ቦታን ብምጥቃስ 14 ግንቦት ውላድ ባሕት መስከረም ምዃን ኣብሪሆም እቲ ናይ ዝኽሪ መሰናድኦታት ነቲ ዕለት ብዘንጸባረቕ ስነ ጥበባዊ ትሕዝቶ ደሚቑ ምንባሩ ከካብ ቦትኡ ዝበፅሓና ሓበሬታ ኣነጺሮም ኣብ ንዞባ ባረንቱ ማይ ኩዕታት ብምፍዋስ ማይን ሓመድን ኣብ ምዕቃብን ኣከባቢ ኣብ ምርጋእን ዘተኮረ ኣድማዕ ወፈራታት ይሰላሰል ከም ዘሎ ካብ ቤት ጽሕፈት ሚኒስትሪ ሕርሻት ንኡስ ዞባ ዝተረኽበ ሓበሬታ ነጺሮም እቲ በዓላይነት ክኢላታት ሚኒስትሪ ሕርሻን ብሓያል ተሳታፍነት ህዝብን ዝሰላሰል ዘሎ ማእተታዊ ንጥፈታት ባህርያዊ ቅርፂ መሬት ብምሕላው ካብ ምቅላዕን ፍግረ መሬት ንምክልኻል ዝዓለመ እዩ እዚ ከምዚ ኢሉ እንከሎ ህዝቢ ብምሕዳር ከባቢ ኣፔቴላን ኣብቲ ከባቢ ዝርከባ ዓድታትን ምስ ምጅማር ምስራሕ ራህያ ኣብቲ ምምሕዳር ከባቢ ኣብ ማይ ኩዕታታ ዘደሊ ምትዕረያት ይገብር ከም ዘሎ ኣብ ቤት ጽሕፈት ሚኒስትሪ ሕርሻን ዞባ ባረንቱ ተጸዋዕ ዲጋታትን ምእለይ ወሓይዝን ኣቶ ጉርጃ ወረዳ ሓቢሮም ኣቶ ጉርጃ ስዒቡ እታ ትስራሕ ዘላ ራህያ ናይ ኣስታት 540 ሄክታር ተፋሰስ ከም ዘለዋ ብምጥቃስ ህዝቢ እቲ ከባቢ ዘካይዶ ዘለዎ ወፈራታት ካብ ድበት ንምክልኻል ኣገዳሲ ምዃኑ ኣፍሊጦም ተሳተፍቲ ኣብ ዝሃብዎ ርእቶታት እቲ ብሞያውያን ሕርሻ ተሓጊዞም ዘካይድዎ ዘለው ንጥፈታት ምዕቃብ ማይን ሓመድን መሬቶም ንምርጋእ ኣገዳሲ ስለ ዝኾነ ብዝለዓለ ተገዳስነት ከም ዝቕጽልዎ ኣረጋጊጾም ኣብ ሓውሲ ከተማ ሻምብቆ ብ30-31 ነሓሰ ኣከታቲሉ ዝሃረመ ብርቱዕ ዝናብ ኣብ ኣባይትን ዘራእትን ጉድኣት ኣውሪዶም በቲ በተፈጥሮኣዊ ሓደጋ ኣብ ሓውሲ ከተማ ሻምብቆ ዓሰርተታት ኣባይቲ ክፈርስ እንከሎ ኣብ ሰፊሕ መሬት ክረምታዊ ሕርሻ ድማ ከፊላዊ ጉድኣት ወሪዶም እዚ ከምዚ ኢሉ እንከሎ ኣቐዲሙ ኣብቲ ንኡስ ዞባ ብሰንኪ ዝተኸስተ ህወብላ ዝተሓወሶ ብርቱዕ ዝናብ ተበላሽዩ ዝጸንሐ ክሳብ ምምሕዳር ከባቢ ብሹካ ዝዝርጋሕ መስመራት ብምጽጋኑ ተቋሪጹ ዝጸንሐ ኣገልግሎት ኤሌክትሪክ ከም ጀመረ ወኪል ኤሪና ሓቢሮም ኣካያዲ ስራሕ ምምሕዳር ከባቢ ብሹካ ኣቶ ጉልበት ግደ ኣብ ዝሃቦ ሓበሬታ ኣብቲ ዕማም ምምሕዳር ንኡስ ዞባ ኮርፖሬሽን ኤሌክትሪክ ኤርትራ ነበርትን ኣባላት ሓይልታት ምክልኻልን ንዘርኣይዎ ውህደት መጒሱ ኣብ ዞባ ሰሜናዊ ቀይሕ ባሕሪ መስርሕ ምምዕባል ትካላት ጥዕና ብዓቕሚ ሰብን መሳርሕታትን ጽቡቕ ገስጋስ የመዝግባሎም ሓላፊ ህዝባዊ ጥዕና ኣብ ንኡስ ዞባታት ባፅዕን ዳህላክን ነርስ ማሕፉዝ ሳልሕ ነሪና ኣብ ዝሃቦ ሓበሬታ ኣብ ንኡስ ዞባ ዳህላክ ጥዕና ዜጋታት ንምውሓስ ብዝተገብረ ወፍሪ ሰለስተ ትካላት ጥዕና ተዋሪደን ብዕጥቅን ዓቕሚ ሰብን ከም ዝድልድላ ስለ ዝተገብረ ዝነበረ ጸገማት ከም እተቓለለ ገሊፆም እተን ትካላት ጥዕና ኣብ ምብራኽ ንቕሓት ዜጋታትን ምውሓስ ጥዕንኦምን ልዑል ኣበርክቶ ይገብራ ከም ዘለዋ ብመጠን ድማ ተርእዮ ሕማማትን ሞትን እናነከየ ይመጽእ ምህላው ዝሓበረ ነርስ ማሕፉዝ ሓሓሊፉ ዘጋጥም ሕፅረታት ከም ዝፍታሕ ጽኑዕ እምነት ገሊፆም ኣብ ንኡስ ዞባ ባፅዕ ዝርከባ 4 ትካላት ጥዕና ኣብ ምክትታል ቅድምን ድሕርን ሕርሲ ስሩዕ ኣገልግሎት ክታበት ምክትታል ጥዕና ህፃናት ትሕቲ 5 ዓመት ኣገልግሎት ሕክምና ተመሓላለፍትን ዘይተመሓላለፍትን ሕማማት ጥዕናዊ ኣስተምህሮ ከምኡውን መርመራታት ዓሶ ዓባይ ሰዓልን ካልኦት ሕማማትን ከም ዝህባ ዝሓበረት ሓላፊት ሕክምናዊ ጉዳያት ነርስ ብልጫ ሃይለማርያም ንዝማዕበለ ኣገልግሎታት ዘለዎን ሕፅረታት ተለልዩ ንምምልኡ ይፀዓር ከም ዘሎ ገሊፃ ዜና ውሽጢ ሃገር ዝኽትከታተልዎ ዝጸናሕኩም እዩ ክቡራት ተዓዘብትና ድሕሪ ዝሓጻር መሰጋገሪት ዝቐርብ ኣህጉራዊ ዜና እዩ ምክትታልኩም ክትቅጽሉ ደጊምና ብኽብሪ ንዕድም بريزيدنت فرنسا إيمانويل ماكرون لو مخلطة مسكرم كتما بغداد بمئتاو مس بريزيدنت برهام صالح ركبا كايدوم كلتيوم مراحتي اب زغبرو حبراو غازيطاو مغلصي بريزيدنت ماكرون دحري مونصال جنرال قاسم سليماني هاب كتما بغداد مونغو امريكان ايرانن تفطير زلو متفنان بتحده زكاير زلو متقعتات دما بتخالق نبوليتيكاو زيرغؤنت عراق بمتحللاخ شبراويان حيلتات داغماي كسسنو رحب عدل فطيرو خم زلو حبيروم بريزيدنت ماكرون اب مغلصيو منغسي عراق
ፖለቲካውን ጸጥታውን ርጉእነት ንምርግጋጽ ኣብ ዘካይዶ ዘሎ ወሳኒ ስራሓት ሃገሩ ክትተሓባበሮ ድልውቲ ምህላዋ ገሊጾም ፕሬዚደንት በርሃም ሳልሕ ብወገኑ ዞባ ማእከላይ ምብራቅ ንነዊሕ ዓመታት ብግጭት ምትፍናንን ዘይምትእማንን ተሓሚሱ ከም ዝርከብ ብምጥቃስ ሰላምን ጸጥታን ንምስፋን ዝካየድ ጻዕሪ ግዜ ዝወስድ ስለ ዝኾነ ነዚ ክውን ንምግባር ኢራቅ መሪሕ ተራ ክትጻወት ምዃና ሓቢሮም ኢራቅ ዓውደ ኩናት ናይ ካልኦት ሃገራት ክትከውን መንግስቲ ኢራቅ ከም ዘይደልን ከም ዘይፈቅድን ዘነጸረ ፕሬዚደንት በርሃም ሳልሕ قداميان مشارختي آب مرغغاص الأولويات ጸጥታን ብልጽግናን ኢራቅ እወታው ተረኦም ክጻወቱ ጸዊዖም ፕሬዚደንት ፈረንሳይ ኢማኑኤል ማክሮን ኣብ ከተማ ቤይሩት ሊባኖስ ድሕር ዘካየዶ ናይ ክልተ መዓልታት ምብጻሕዩ ናብ ከተማ ባግዳድ ኣምሪሖም ዑደት ፕሬዚደንት ማክሮን ፈረንሳ ኣብ ዞባ ማእከላይ ምብራቅ ዘለዋ ረብሓታት ንምሕላው ሓድሽ ተበግሶታት ትወስድ ምህላዋ ከም ዘመልክት ምስ ተኸባቢ ቅርበት ዘለዎም ተንተንቲ ይገልጾም መንግስቲ ሩስያ ምትእትታው ገዳማውያን ሓይልታት ነቲ ኣብ ቤላሩስ ተኸሲቱ ዘሎ ፖለቲካዊ ቅልውላው የጋድዶ ከም ዘሎ ኸሲሶም ሚኒስተር ጉዳያት ወፃኢ ሩስያ ሰርጌይ ላቭሮቭ ሎሚ 2 መስከረም ኣብ ከተማ ሞስኮ ምስ ቤላሩሳዊ መዘንኡ ቭላድሚር ማካይ ድሕር ዘካየዶ ርክብ ኤውሮጳዊ ሕብረት ኪዳን ሰሜን ኣትላንቲክ ኔቶን ብዛዕባ ፖለቲካዊ ኩነታት ቤላሩስ ኣዕናዊ መግለጽታት ምውፅኦም ብምውቃስ ሃገሩ ኣብቲ ጉዳይ ንዝግበር ዘሎ ገዳማዊ ምትእትታው ከም እተወግዞ ኣነጺሮም ሚኒስተር ላቭሮቭ ወሲኹ ኤውሮጳዊ ሕብረት በቲ ጉዳይ ኣመሳሚሱ ኣብ ልዕሊ ቤላሩስ ኣንቢርዎ ዘሎ እገዳታት ተቐባልነት ዘይብሉን ነቲ ኩነታት መሊሱ ዘብእስን ምዃኑ ኣነጺሮም ኤውሮጳዊ ሕብረት ንውጽኢት ናይቲ ብ9 ነሓሰ ዝተኻየደን ፕሬዚደንት ኣሌክሳንደር ሉካሼንኮ ብዓብላሊ ድምፂ ከም እተዓወተሉ ዝተገልጸን ምርጫ ዘይርትዓውን ዘይሓላፍነታውን ክብል ከም ዝነጸጎን ኣብ ልዕሊ ሰብ መዝቲ ሃገር እገዳ ከም ዘጽደቐን ዝፍለጥ እዮም ቻይናን ህንድን ብሰንከቲ ብጉዳይ ዶብ ተፈጢሩ ዘሎ ሓድሽ ወተሃደራዊ ምትፍናን ንሓድሕደን ይወቃቐሳ ምህላወን ተገሊጾም ህንድን ምስፍሕፋሕ ሰራዊት ቻይና ኣብ ዶብ ከም ዘፍሸለት ብ31 نحس دحر مغلاصا ቻይናውን ንህንዲ በተመሳሳለ ጉዳይ ተኸሳላ እዚ ሓድሽ ምዕባለታት ነቲ ምትፍናን ብዲፕሎማሲያዊ መንገዲ ንመፍትሖ ከካየድ ንጸንሐ ጻዕሪ ከዕንቅፎ ከም ዝኽእል ነቲ ኩነታት በቀረባ ዝከታተሉ ወገናት ይእምቱም ኣብ ዝሓለፈ ወርሒ ሰኔ ኣብ መንጎ ሰራዊት ቻይናን ህንድን ድሕር ዝተወልዐ ግጭት እቲ ደባዊ ምትፍናን ከም ዝኸረረ ጸብጻባት ይጠቕሶም ነቲ ወጥርን ምህዳእ ዲፕሎማሲያዊ ጻዕርታት ከካየድ እኳ እንተጸንሐ ዝጥቀስ ውጽኢት ከም ዘይተረኽቦ እዩ ዝግለጽ ዘሎ ቻይናን ህንድን ልዕሊ 3500 ኪሎ ሜትር زنوحاتو ذكر آخر دوبات كم زلوان يحبر منقسط أفغانستان أبتحتيو خاب تصنحو أسرات طالبان نوتهم كلتا مئتنات أخم زلاغة مع كانت زينة نسمزا أفغانستان بمتكاساك آليحن طالبان بوغونو 4 أبالات كوماندو منقسط أفغانستان نات أخم زلاغة اتحابري تافليت نتي أب سالس تزيز تخايد من لوات أسرات نتي أب زمتك 4 معالتات تاب قطر كايد توتينو زلو زررب منقسط أفغانستان طالبان بايتا خطات حكم زخل يقلت أقدمو أستات حموشت شح أبالات طالبان نات أزلاغة منقسط أفغانستان سلسميت عسران ኣብ ትሕቲኡ ከም ጸንሑ ይሕብራሎም ኣብ መንጎ ክልቲኦም ወገናት ዝካየድ ቀጥታዊ ዘተ ኣስታት 19 ዓመታት ንዘቑፀረ ወተሃደራዊ ቅልውላው ኣፍጋኒስታን ብሰላም ንምዕራፍ እወታዊ ተራ ከም ዝህልዎ ይእመት ምስ ኣሜሪካ ተደጋጋሚ ርክባት ከካየድ ዝጸንሐ ጣሊባን ምስ መንግስቲ ኣፍጋኒስታን ግና ዛጊድ ቀጥታዊ ዘተ ከም ዘየካየደ ዝፍለጥ እዮም أوشمت قازاخ كايد صنح دبداب إسرائيل دون مبال زخيل سممع مقراز تغسي أمونغو إسرائيل من قصاص حماسن كم التبتح تقليتهم اتي بمنغونينت قطر استبصح سممع بسنكتي ناستات احد ورحز قصل دبداب ابتوشمت تفطير زلو صتاون محبر قطباون قلولاون مهدا وتاو تراخم زلو من قصاص حماس افليطلهم كم اكل نايت سممع اسرائيل ابل علوشمت قازا زصدقتو حدش اجداتات كتلعلو كم زو سنتيو زقالح زلهم اسرائيل كاب قداماي سمون ناي زحلف ورحنا حسه ابل على علامات من قصاص حماس دبداب كتكايد كم صنحت صبصبات يتقسم كل مداياو قلولا وشمت قازا مهدا أقدموا أمونغو إسرائيل من قصاص حماسن استبصح تماساسار سممعات نوح كي تصنحه كم تتحسى يذكر
ቁጠባ አውስትራሊያ ብሰንክ ለበዳ ኮሮና ቫይረስ ኣብ ካልኣይ ርብዒ ናይ 2020 ብ7 ሚእታዊት ከም ዘንቆልቆል ስታስቲካዊ ጸብጻባት ሃገር ሓቢሮም እቲ ክስተት ድሕሪ 1991 ናብ ቁጠባ አውስትራሊያ ካብ ዘጋጠመ ተመሳሳሊ ትርኢዮታት እቲ ዝኸፍአ ምዃኑ ተም ጸብጻባት ብተወሳኺ ረድዮም ቁጠባ አውስትራሊያ ኣብ ቀዳማይ ርብዒ ናይ ዝዓመት እዚ ብባዶ ነጥቢ 3 ሚእታዊ ከም ዘንቆልቆለ ይዝከር መንግስቲ አውስትራሊያ ብሰንክ ለበዳ ኮሮና ቫይረስ ንስዓበ ማሕበረ ቁጠባዊ ቅልውላው ንምሕዋይ ልዕሊ 10 ቢልዮን ዶላር እኳ እንተሰልዐ ዛጊት ኣብ ቁጠባት ሃገር ዝተራእየ ናይ ምብርባር ምልክታት ከም ዘየለ ክኢላታት ተዓውዲ ይጠቕሶም እዚ ከምዚ ኢሉ እንከሎ ጃምላ ሃገራዊ እቶት አውስትራሊያ ኣብ ቀዳማይ መንፋቅ 2021 እውን ብ10 ሚእታዊት ከም ቆልቁል ከም ዝኽእል እቶም ክኢላታት ብተወሳኺ ይእምቶም ኣብ አውስትራሊያ መጠን መልከፍቲ ኮሮና ቫይረስ ኣስታት 26,000 መጠን ሞት ድማ ልዕሊ 660 በፂሕሎም ትማሊ ሓደ መስከረም ኣብ ሰሜናዊ ሸነኽ ቺለ 6.8 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቶም በቲ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ ኣብ ንዋት ግን ዕንወት ከም ዝሰዓበ ሰብ ምዝተ ሃገር ኣፍሊጦም ድሕረ ምንቅጥቃጣት እውን ከም ዝኽሰት ዝገለጹ እቶም ሰበስልጣን ኣሽሓት ሰባት ካብ ቤት ንብረቶም ከም እተመዛበሉ ኣረድዮም زخبركم تعذبتي نلوم ربع كلتا مسكرم استلالو زينة تزازيم الله بروح مشاد